ናብ ናይ ሎማዓንቲ ቪድዮ ቅድም ኣቢለ እንዳረኣኽዎም ስለ ዝጸናሕኩ እውን ማለት እዩ፣ ወይ ከዓ ዘስሕቑ ቪድዮታት ስለ ዝኾኑ ንእሽለይ ክምስ ኢለ እየ መፅየ ዘለኹ ማለት እዩ። ክንስሕቕ ኢና ኩላና። እሺ። ብጣዕሚ ዘስሕቑ ቪድዮታት እዮም፣ ግን ቁም ነገር ዘለዎም እውን ኣለዉ እዮም። ኣብቲ ውሽጢ መልእኽቲ ብጣዕሚ ደስ ዝብል መልእኽቲ ዘለዎም ቪድዮታት እውን ኣለዉ። ናብዚኣቶም ኢኹም ክትሰምዑ መፂኹም ዘለኹም። ዌልካም፣ እንኳዕ ብድሓን መጻኹም እየ ዝብለኩም። ተቐዳመይቲ ከምዛ ትርእይዋ ዘለኹም ኣብዚ ናይ ሎማዓንቲ ቪድዮ ሒዝናያ መፂና ዘለና ጉዳይ ፍጹም እያ። ፍጹም ባራኽን ሰልጠነን ከይደን ከይደን ደቂሳ ነይራታ ነገር ባዕሉ ከዓ ተመላሊሱ መፂኡ ማለት እዩ። ፍጹም ኣብዛ ጉዳይ እዚኣ ካብ በልካስ እዝንኻ ደጊፍና ክነስምዐካ ኢና ዝዓይነቱ ከዓ ማለት እዩ። ብዙሓት ሰባት ይመፁ ኣለዉ እንደገና። ኣብዛ ጉዳይ ድማ ናብ ኤልሳ ጭሩም እዩ። ላይሰንሳ ክትሕደግ ኣለዋ ዶ ገለ ክትብል ኣለዋ ገለ ገለ። ምክንያቱ ብዕሊ ንኣከለ ጉዛይ ትፀልኣና እያ፣ ፃዕዳ ፃዕዳ ክንዛረብ ስለ ዘደለና ኢና ኢሎም ዝሓቱ ሰባት ኣለዉ። ኣብዛ ጉዳይ እዚኣ ድማ ጆሲ ንባዕሉ ከም ተቓላሳይ ከይድካ ከይደ እየ እንተ ንምንታይ ከይድካ ዘይትብሉኒ ዝብል ወግዒ ኣለዎ። እሞ ክትሰምዕዎ ኢኹም፣ ግን ኣብቲ ውሽጢ ግን ንእሽትለይ ዕንትር ዝበለ ዘረባ ኣለዎ እዩ ማለት እዩ። ኣብዚ ጉዳይ ብርጌድ ንሓመዱ ለሚሶም እዮም ኣይሰርሑን እዮም ኢልካ ተዛሪብካ ኢኻ እዩ ዝበሃል ዘሎ ማለት እዩ። ልፍዓተይ ተስፋ ዝበሃል ንሱ ከዓ ኣነ ንብርጌድ ንሓመዱ ከምኡ የበልኩን እየ፣ ግን ስርዓት ክልውጡ ዘይኽእሉ ውዳበታት እዮም ኢሉ እዩ ዝገልጽ ማለት እዩ። ንምንታይ እዩ ከምኡ ኢሉ ንሪኦ። ዶክተር ኣብይ ኣሕመድ ባሕሪ ባሕሪ ይብል ኩሉ ግዜ ኣብ ኣኼባ ይዝንጋዓና እዩ ዘሎ፣ ንሃርፍ ኢና ዘለና ዝብሉ ሰባት እውን መፂኦም ኣለዉ። ከይተገረምኩም ኣይተርፉን ኢኹም፣ ኣብኡ እውን ክትርእዩ ኢኹም ማለት እዩ። ጽቡቕ እዩ፣ ብዝኾነ ኣብኡ እውን ክትርእዩ ኢኹም፣ ኣካል ናቱ ክትኮኑ ኢለ እየ ዝግምት። ኣብ መወዳእታ እዚ ሓውና እዚ እንድሕር ደኣ ፕሬዚዳንት ኢሳያስ ኣፈወርቂ ሞይቱ ተስፋኹም ቁረጹ፣ ፍለጡ፣ እመኑ ኣይትእመኑ ብዘየገድስ ዓረብን እንግሊሽን ኢና ክንገብሮ ኣብ ዓድና እያ። ኣታ ጥፉእ ህዝቢ። እሞ ተገሪምኩም ተኾይንኩም ክትሰምዕዎ ኢኹም። እዛ ሓፍትና ብዙሕ እያ ነገር ተዛሪባ፣ ግን ኣብ ዝኾነ ኢንተርቪው እንዳገበረት እናሃለወት ማጨሎት ተሓጻቢት ኮይና ጥርሓ ዝሰርሓታ ኣላ ማለት እዩ። ኣንቲ እንታይ ክትብልኒ ደለኺ? ኣርእስታ ናይታ ፊልምን ደቂቓን ገለ ነጊሮምና፣ ንሕና ከዓ ክንስሕቐላ ኢና። ሰላም ጥዕና ሃበለይ፣ ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚአብሔር ይመስገን። ብዝኾነ ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። እዚ ሽደን ሪኣክትስ ዋን እዩ። ሓንቲ ርእይቶ ዶ ክነንብብ ማለት እዩ? ወዲ ጀርመን እዩ ማለት እዩ። ናይ ብሓቂ ንጹር ኣቀራርባ፣ ቀጽሎ ኣለና ኣብ ቅድሜኻ ኢሉ ላይክ ገይሩሉ ኣሎ ማለት እዩ። ወዲ ጀርመነይ የቐንየለይ ክብለካ ይደሊ ማለት እዩ። ኣበባ ገብረ ኪዳን ወይ ወያነ ዝረኸቦ ሕጂ ኢሱ ኸ ኢላ ማለት እዩ። ኢሱማ የለን፣ በቃ የለን ማለት ንሱ ከምኡ ዓይነት ሽግራት ኣይፈጥርን እዩ። ከምኡ ዓይነት ሽግራት ዝፈጥር ዘሎ ኣብ ኣእምሮኦም ዘሎ ወያነ ዝብል ቃል እዩ። በቃ ከምኡ ኢልና ኢና ንሓልፎ። ታምራት ወልዴ ጓራያ ዋዕሮ ኩሉ ኢልዋ ንጓራያ ማለት እዩ። ፍናን ተኽለ ሰንበት ሉል ለባም ሰብ፣ ናይ ብሓቂ ለባም እያ ኢሉ ላይክ ላይክ ገይሩሉ ኣሎ። ኤሪ ትግራይ እውን ርእይቶ ሂቡኒ ማለት እዩ። ዮርዳኖስ ጓል ኣከለ ሽደነይ መደብካ ደስ በሃሊ እዩ፣ ቀጽሎ ንፉዕ ትግራዋይ ካብ ኤርትራዊት ሓፍትኻ ኢላትኒ ማለት እዩ። ጓል ኣከለ ሓፍተይ ዮርዲ ብጣዕሚ ብጣዕሚ የቐንየለይ ክብለኪ እየ ዝደሊ። ናብ ናይ ሎማዓንቲ ቪድዮ ንቐጽል። እንኳዕ ብደሓን መጻኹም። Welcome to Shiden Reacts One. እስከ በሉ ንጀምር፣ ናብዛ ጉዳይ ንመለስ። ፍጹም ወላ ሓደ ሞት ሰጊረ እየ መፂኣ። እቲ ዝኸፍአ ህይወት ርእየ መፂአ። ሕጂ እዚ ናይ ሰብ ጸለመ ገለ ወላ ሓደ የገ ናብ ሕጊ ዘየቕርቡን እዩ። እዚ ኩሉ ደቂ ኣንስትዮ ኣዋሲኦም ድበኽያ ኣምፂኦም። ዝኾነ ኮይኑ ግን መዓት ድበኽያን ብላን ገለ እዮም ኣምፂኦም። ሕጂ እዚ ነገር እዚ እመን እንተ ደኣ ተኻኢሉ እቲ ህዝቢ ኦኬ ይዳናገር። እዘን ሰባት ግን ብፍላይ እዛ ሰበይቲ ኣብ ዓዲ እንግሊዝ ዘላ ትካል ዘለዋ እዩ ዝመስለኒ ነይሩ። ካልኦት ከዓ ብዙሓት ኣለዉ። ኣነ ሽሞም ኣይዝክሮን እየ፣ ግን ብዙሓት እየ ርእየ። ኣክቲቪስት ዋላ ኣብ ናይ ሸወደን ሂውማን ራይት፣ ኣዎ። ያ ኣብ ሸወደን እውን ምስቲ መንእሰይ ከም ተደናገፅቲ ገለ ዝበሃሉ ሰባት እውን ኣቢሎም ተሳቲፎም ነይሮም ኣብቲ ጉዳይ። ገሊኦም ካብ ፈለማ ኣብ ምምዕባል ጉዳይ እዮም ዝሳተፉ ነይሮም። እዚኦም ተኣኪቦም ዓቕሚ ይብሎምን ኣብ ሕጊ ከብፅሑኒ? እዚ ኩሉ ጭብጥታት ኣሎ እንዳበሉ። ስምዓ እንዶ ክነግረካ። ባንዴራ ደርቢኻ ዝነበርካ ኣይደርበኾን ኢልካ ይቕሬታ ኢልካ ሓቲትካ ዋላ ገለ ኣብ ዳሳ ትግደፍ ከይድ ጀሚርካ። ዳሕራይ ኣብዚ ከስምዓኩም እየ። ኣብቲ ሽዑ ግዜ ምስክር ዝሃቡ፣ ምስክር ከዓ ኣብ ቤት ፍርዲ እንድሕር ደኣ ኮይኖም ምስክር እንድሕር ደኣ ንሂቦም ካብ መሰኻኽር ዝዓቢ ጭብጢ የለን። እስከ ንስማዕ። ምክንያቱ ረሲዖሞ ክኾኑ ኢሉ እንዲ መፅዩ። ሕጂ ሽሙ ዋ፣ ሽምካ ከም ጌርካ ኮንካ ትሐድስ። ለባም ተኾይንካ ይቕሬታ ሓተት። ሓቂ ተዛረብ። ካብ ክንደይ ደቂ ኣንስትዮ ወሊድካ ኣለኻ? ካብ ክንደይ ደቂ ኣንስትዮ ወሊድካ ኣለኻ? ባዕልኻ ትፈልጣ ኢኻ። ሓቂ ተዛረብ። ብዛዕባ ዓዲ እንግሊዝ፣ ብዛዕባ ጀርመን፣ ብዛዕባ ኣብ ሽወደን፣ እታ ትግረወይቲ ንባዕላ ኣብ ሽወደን ዘላ፣ እታ ኤርትራ፣ ዋዕ፣ እንታ ወዲ እየ፣ እንታ ወዲ እየ። ሕማቕ ልምዲ እንድዩ፣ ግን እንታይ እሞ ንዓኻ ሲ፣ ብምንታይ ኢና እሞ ንዓኻ? ምሳኻ ርክብ ኣይነበረና፣ ዘራኽብ ኣይነበረና። ሓደ ፍሉይ ነገር ኣብ ፖለቲካ ምሳና ኢኻ ነርካ ኣብቲ ደንበ ፍትሒ። እንታይ እሞ፣ እንታይ ጌርካ ንዓኻ ካብዚ ኩሉ ክንመርጸካ? እስከ ሕሰብ። እተን ደቂ ኣንስትዮ ከ ዘረባ ዝነበረ፣ ነዘን ኩለን ደቂ ኣንስትዮ ክሕድ ሰልጠነ ግርማይ እታ ጉዳይ እዚኣ ክትቀርብ እንተላ ሽዑ እውን ብደንቢ ይከታተላ ነይረ እታ ጉዳይ። ዳሕራይ ኣብ መወዳእታ እውን ጭብጢ ኣለኒ ዝብላ ሰባት መፂአን መወዳእትኡ ኣብታ ጉዳይ ሓቂ ንምዝራብ እንድሕር ደኣ ኮይኑ ሰልጠነ እውን ንባዕሉ ሸተት ከም ዝበላ ኣብ መወዳእታስ ታላ ተባህለት ጭብጢ እውን ክንድኡ ተኣክል ነቲ ሰብ ክተርክዖ ወይ ከዓ ሓሳብ ልቡ ክትመልኣሉ ስለ ዘይከኣለት እዩ ነታ ጉዳይ ገዲፍዋ ማለት እዩ ይመስለኒ። ሕጂ እውን ተመሊሱ እዚ ወዲ መፂኡ። ኣነ ከዓ ሓደ ሓደ ግዜ እንታይ እዩ ዝበሃል፣ ዘይሓልፈላ ኣንጭዋ ከምዚ ማለት እዩ፣ ደፋር ኣንጭዋስ ኣፍንጫ ድሙ ተሽትት ዝበሃል እንታይ እዩ ናብ ነገር ነገር ዘብለኩም ከምዚ ዓይነትኩም ሰባት እየ ዝብል ዘለኹ። ማለት ስነ ጥበባዊ ፍጹም በራኺ እውን እንድሕር ደኣ እቲ ነገር ዘይወዓልክያ እንተኮይንካ ማለት ሹምካ ክሊር ክትገብር ወይ ከዓ ንጹህ ክትገብር ደሊኻ ትኸውን ትኽእል ኢኻ። ክሳብቲ ዝኽየድ ከይድካ ክትገብሮ ነይርካ እዩ እንድሕር ከምኡ ኮይኑ ማለት እዩ። እንተዘይኮይኑ ግን ጌርካያ ተነይርካ ከዓ ማለት ሰብ ኮይኑ ዘይጋገ ዝበሃል የለን፣ ክእረም እዩ ዝኽእል። ስለዚ እቲ ይቅርታ ምሕታት ዶ ይሓይሽ? እንታይ እዩ ሕጂ ተመሊስኩም ነቲ ዘረባ ደስ ካሊእ ሓድሽ ኣጀንዳ ክትፈጥሩልና ንዓና እንተኮይኑ የቐኒየልና፣ ብጣዕሚ ኢና ነመስግን። ናይ ቪድዮ ኣይድያ ከይንስእን ትገብሩና ዘለኹም። ሰልጠነ ድማ ካብ ሓደ ሰብ ውፃእ፣ ካብ ጉዳይ ሓደ ሰብ፣ ካብ መደወሮጦ ገለ ዝበሃል ውፃእ። በቃ ሓደ ሰብስ ይትረፍካ። ንዓይ ሕጂ ንኣብነት ንዓይ ስታይ ኢኻ ተቕርበለ ሕጂ ሓደ ሰብ፣ ከምዚ ገይሩ ከምዚ ገይሩ ክትብል ትኽእል ኢኻ። ሓደ ሰብ ንምምስጋንስ ምናልባት ጽቡቕ ዕድል ክኸውን ይኽእል እዩ። ሓደ ሰብ ከምዚ ገይሩለይ፣ ሓደ ሰብ ከምዚ ገይሩለይ ክትብል ትኽእል። ሓደ ሰብ ከምዚ ገይሩ እናበልካ 3.5K ቪድዮ ካብ ዝረኣየልካ ንስኻ ክንደይ ኣይድያ ዘለካ ሰብ እንዲኻ ንስኻ? እቲ ሓደ ሰብ ምናልባት ዕንቅፋት ነቲ ቃልሲ ክኸውን ይኽእል እዩ ገለገለ ዝበልካዮ ድምፂ ኩንና ዘብል ገለ ጉዳያት ተኮይኑ ጽቡቕ እንድዩ። እቲ ጉዳይ ግን እንታይ እዩ ዘይትፈትሖ እዩ። ኣነ ብወገነይ ሞገስ እውን ነዚ ተወሳኺ እዩ ይዛረብ። ነቲ ነገርስ ከጉልሃለይ እንድዩ ትኽክል እንተኮይኑ እውን ከብዚኣ ዝኾነት ነጥቢ ግን ሒዙ እዩ መፂኡ ማለት እዩ። ዝሓውና እዚ እሞ ንርኣዮ ሓቂ ድያ ሓሶት ክንሪኣ ኢና። ኣነ ክዛረብ ዘለኽዎ ነገር ኣሎ። ንምንታይ እዩ ኤርትራዊ እየ ስለ ዝበልኩ እዮም ሃሪሞምን እምበር ኣነስ ኣይወዓልክዎን። ነዘን ደቂ ኣንስትዮ ሲ፣ ከምቲ ድብልዎ ሕማቕ ነገር ኣይገበርክዎን ኢሉ እዩ ዝዛረብ ኣሎ ማለት እዩ። ሕጂ፣ ዝሓለፈ እውን ከምኡ ንብርጌድ ንሓመዱ፣ ከምዚ ሃርሞ ነይሩ ማለት እዩ። ነዚ ሰማያዊ ማዕበል ይነቕፎ ነይሩ ማለት እዩ። ሕጂ ሓደ ነገር ኣነ ይገርመኒ ኣሎ። ሰብሲ ካብ ገበኑ እንድሕር ክሃድም ኮይኑስ ግድን ድዩ ህግደፍ ክኾን ዘለዎ? ብጣዕሚ ይገርመካ። ከምዚ ምሻለ ተጋጊ ነይረ ገለ ምባል ኮ ነውሪ ኣይኮነን ፍጹም። እንድሕር ተጋጊኻ ነይርካስ ተጋጊየ ምባል እዩ። ናብ ሕጊ ዶ ይወስድን እንድሕር ሓቀኛታት ኮይኖም ገለ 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 ትብል ነይርካ። ኣነ ከዓ ቻሌንጅ ክገብረካ ዶ ፋጭ ሓወይ? እስኻ ኸ ንምንታይ ናብ ሕጊ ዶ ይተወሰንካ ድብል ሕቶ ክሓተካ ደለ ኣነ። ኣይወዓልካዮን ምሽ ነዘን ደቂ ኣንስትዮ ገለ ገለ ሲ ቪድዮ ቀሪፅካ ገለ ገንዘብ ሃባ ገለ ኣይበልኩን ኢኻ ምሽ ትብል ኣለኻ። ኣልዕል ኣቢለን እየን ድኸሳ እንደለዋ ኢኻ ምሽ ትብል። እሞ እንታይ ኮንካ ደኣ እስኻ ናብ ሕጊ ከይትቐርበን? እታ ኣብ እስራኤል ዝነበረት ጓል ንዓ ቅረብ ፊት ንፊት ኢላትካ እኮ እያ። ወላ ብቪድዮ ክመፅእ ክዛረብ ይኽእል እየ እኮ ኢላ እያ። እንታይ ኮንካ ሽዑ ብቪድዮ ደይመፅኻ? ወላ ኣብ ናይ ሰልጠነ ሚድያ ይኩንስ ኣብ ናይ ካልእ ሚድያ ሓራይ ንምፃእ ኢልካ ሓቅነት ተሊካሲ ወፂኻ ቻሌንጅ ክትገብራ ይግባእ ነይሩ። ትኽክል እዩ። ሓጂ እታ ዘረባ ኣብዚኣ እያ እታ ወግዒ ወዲኣ ማለት እዩ። እታ ናይ ፍጹምን ናይ ሰልጠነን ዕላል ኣብዚኣ እያ እታ ወግዒ ትውዳእ። እንድሕር ኣነ ሕማቕ እንተይገበርኩ፣ ምናልባት ሕማቕ ገይሩና እዩ እንተኢሎም ሰባት፣ መጀመርያ ዓርሰይ እየ ዲፈንድ ዝገብር፣ ይከላኸል። ካብኡ ግን ቀፂለ ከይደን ዓርሰይ ነፃ ምስ ኣውፃእኹ ወይ ከዓ ምስ ረታዕኹ ብፀለመ እውን ክኸስስ ይኽእል እየ ማለት እዩ። ሓደ ብዙሕ ንሹመይ፣ ሹሙ ማለት ሓደ ስነ ጥበባዊ ማለት ኣብ ሹሙ እዩ ዝሰርሕ፣ ካብ ሹሙ እዩ ቅርሺ ዝረክብ፣ ካብ ሹሙ እዩ ዝነግድ ማለት እዩ። ብኻሊእ ኣበሃህላ ሹሙ ይሸይጥ። ኣልበም መውፅኢ ተተባሂሉስ መን እንተኢልካ ፍጹም ባራኺ፣ ዮሃንስ ትካቦ እንተኢልካ እዩ እምበር፣ ሽደን ዝበሃል ደራፋይ ንመጀመርያ ግዜ ሽደን ሰሎሞን ዝበሃል ኣሎ ካሊእ ደራፊ ግን ኣጋጣሚ እየ። ሽደን ዝበሃል እንተተባሂሉ ወይ ገብረ ዝበሃል ተባሂሉ who is ገብረ? ስለዚ ሹም ይሰርሕ። ሹምካ እንተተጸሊሙ ወይ ከዓ እንተጸሊሞምካ ድማ ናይ ግድን ንሹምካ ንምህናጽ ዘይትኸዶ ርሕቀት ክህሉ ኣይክእልን እዩ ማለት እዩ። ሶ ኣብዚ ነጥቢ እዚ እንድሕር ደኣ ፍጹም ናይ ብሓቂ ተወፂዐ ኣነ ማለት እዩ፣ ኣጸሊሙኒ እዩ ሰልጠነ ግርማ ኢልካ ትሓስብ ተኮይንካ፣ ኣብ ምህናጽ ሹምካ ተመሊስካ ክትሰርሕ እዩ ዝግባኣካ ነይሩ። ዛስዋይ ከዓ ክትከስስ እውን ኣለካ። ሓቂ ተኮይኑ እቲ ነገር ሽዑ ክዋጻልኩም እዩ ማለት እዩ። ወይ ሰልጠነ እዩ ሓስዩ ወይ ንስኻ ኢኻ ሓሲኻ። መቸስ ንሕና ሓምሳ ሓምሳ ጌርኩም እኮ መከራ ረኺብና። ጉዳይ ሽጉርትን ዘይትን ከይኣክል ፍጹም ባራኽን ሰልጠነ እንዳበልና ክንቅኒ። ኤልሳ ሓደ ህዝባዊ ትካል እዩ ዘለዎ። ኦኬ፣ ሕጉ ይፈልጦን እየ ኣነ። ክንሕድጋ ንኽእል ዲና ኣይንኽእልን ኣይፈልጥን እየ። ፋውንደር እንድሕር ኮይና፣ ዋና እንድሕር ኮይና ንሳ ብሽማ እንድሕር ሃልዩ ክትከስስ ኢኻ ትኽእል። ክትከስስ ትኽእል ኢኻ። ሰርቪስ ይበና የለን። ከም ሕብረተሰብ የናውፅ ኣሎ ገለ ኢልካ ክትኸስስ ትኽእል ኢኻ። ሕጂ ኩሉ ግዜ ግን እንታይ እየ ዝርኢ መስለካ ኣነ? ንዛረብ እሞ ወይ ዝኾነ ነገር ነምፅእ እሞ ዝኾነ ነገር ግን የለን። ሕጂ እንታይ መስለካ? ሰብ ከዓ እንድሕር ዘይኣልዩካ የሐይለካ ጥራይ። ሕጂ ንሰብ እንድሕር ይጋገ ኣሎ ኣብ ሰዓቱ እዩ እምበረይ፣ እንድሕር ብኡ ተዛሪብካ ጥራሕ ትድቅስ ኮይንካ በቃ ንሱ ኸዓ ንዓኣ የስፍሓ ውዳእ። ሕጂ ህዝባዊ ትካላት ከመይ ጌርና ኢና ንቆፃፀሮም? መሰረታዊ ኣምር ክህልወና ኣለዎ። ቤዚክ ዝኾነ ኣፍልጦ ክህልወና ኣለዎ። ከመይ ጌርና ንቆፃፀሮም? ኤልሳ እቲ ትካልን እንታይ እዩ ቃውሞኦም? ከመይ ኢሎም እዮም ዘለዉ ኣብቲ ትካል? ኣብ ማሕበረሰብ ዓለም ከመይ ኢሎም እዮም ዘለዉ? መሰረታዊ ኣፍልጦ ክህልወና ክኽእል ኣለዎ። ዮሴፍ ቃልሲ ገዲፈዮ ኢሉስ እንታይ ክገብር መፂኡ ናብ ቃልሲ? እቲ መንእሰይ ክሓቶ ዘለዎ፣ እንታይ ኮይኑ ዮሴፍ ክገድፎ ቃልሲ? ስለምንታይ? ዘሰንብድ ነገር እዩ። ሰልጠነ ገዲፈዮ እየ ቃልሲ ተይሉ፣ ወይ ውፉይ ገዲፈዮ ኣለኹ ቃልሲ ተይሉሲ፣ ሾክ ኢኻ ክትከውን ዝግባእካ። ዋይ፣ ስለምንታይ? እንታይ ኮይኑ ገዲፎ ኢልካ ኢኻ ክትሓትት ዝግባእካ። ኣይሓቶምን እዮም እቶም መሓላለፍቲ። ጸሎም ሰብ ምስኪ። ምኽንያቱ ግዜ እውን ስለ ዘይብሎም ክኸውን ይኽእል። ድሓር ዮሴፍ ገዲፈዮ እንድሕር ኢሉስ ናብ ቃልሲ ክመጽእ የብሉን እንተ ኢለ ተኾይነ እውን፣ ኣነ ከምኡ ዝብል ቃል ኣውፅኤ ኣይፈልጥን እየ። ካበይ ከም ዘምፅኡ እውን ኣይፈልጥን። ሻዕብያ፣ ህዝቢ ኣከለ ጉዛይ ካብ ሻዕብያ ፈሊና ንሪኦን፣ ደቂ ኣከለ ጉዛይ ብስልክና ክንሓንቆም ኢና፣ ገለመለ ዘይተባሃለ ነገር መዓት እዩ ዝመፅእ። እዚ ስለምንታይ እዚ ሕማም እዚ እዩ ትምሰል? ዮሴፍ ገዲፈዮ ተይሉሲ፣ ዋ፣ ስለምንታይ ኢልካ ክትሓትት ኣለካ፣ ከምቲ ግቡእ ትኽእል፣ ጥዑይ ኣእምሮ ተይልካ። ድሕሪ ተመሊሰ ኣለኹ ተይልካስ፣ ዋ፣ እንቋዕ ደሓን መጻኻ። ንምንታይ ከ ከምዚ ትብል? እንታይ ኮንካ ከ? ገለ ኢልካ ክትሓትት እዩ ዝግባእ፣ ናይ ጥዑይ ኣእምሮ ዘለዎ። ሶ፣ ኣነ ነቶም መንእሰያት፣ ኮለል ከውዕሎም ዝደልዩ ሰባት ኣለዉ። ግርም። ሕጂ እታ ዘተ ከም ትርደአኒ፣ ከምታ ዝሰማዕኹማ ንስኻትኩም ከኣ፣ ንዓይ ጥራሕ ኣይኮነትን ተረዲኣትኒ፣ ንዓኹም እውን ርኢኹማ ኢኹም፣ ከም ዝረኣኹማ ኢለ ክዛረብ። እንታይ እያ ትመስል? ቅድሚ ሕጂ ከይደ ኮለል ከብልዎም ዝደልዩ ሰባት ኣለዉ፣ ኮለል ከውዕልዎም ዝብል ስኢሉ ከምዚ ቅኔ ትመስል ነገር ኣብኡ ማለት እዩ። መጻጥ ዝኾነት ዘረባ ኣላ እያ፣ ብጎኒ ጆሲ ማለት እዩ። እቲ ጉዳይ ቅድም ኢሉ ዝጸንሐ ከኣ ናይ ኤልሳ ጭሩም እዩ ትወግዕ ማለት እዩ። ስለዚ ብጋህዲ ክንገብሮ ኢና ኢሎም ድዮም ሒዞሞ መጺኦም እቲ ናይ ሎማዓንቲ ሪኣክሽን? ብጋህዲ ባዕሎም ገይሮሞ እዮም። ንስምዓዮ እቲ ናይ ጋህዲ ጉዳይ። ኣብዛ ጉዳይ ግን ክሊር ዘይኮነት ነገር፣ እቲ ናይ ቀደም ዝነበረ መጀመርታ ኣብቲ ናይ ጆን ብላክ ገለ ተይተኣስረ ተሎ ገለ ዝዛረቦ ነበሩ ኣዘራርባታት ኣብኡ የለውን። ከም ዝመስለኒ ጆሲ ዝኾነ እዋን ገዲፍዎም ወፂኡ ከይዱ ነይሩ። ምሽ ናብ ዝኾነ ኣይከደን፣ ግን ካብዚ እንታይ እዩ ዝበሃል ወፂኡ ንእሽትለይ ሓደ ሓደ ዘረባታት ይዛረብ ነይሩ። ካብ ብድሕሪኡ ጀሚሩ ሪዘርቭድ እዩ ዘሎ ማለት እዩ። ማለት ሕጂ ንሱ ንኸስሕቖም ገለ ገለ ይፍትን እዩ፣ ሳንዳይ ሳንዲተይ ገለ ይበሃሉ ገለ። እዚኣ ንምባእስ ኢለ ዘምጻእኽዋ ኣይኮነትን፣ ግን ልቢ ንልቢ ተዘይተወሃሂብካ ትፍለጥ እያ ማለት እዩ። ሓደ ሓደ ግዜ እዚ ከተምስል ትኽእል ኢኻ፣ ኣብ ማሕበራዊ ሚድያ ድማ ገጽ ግን ይዛረብ እዩ። ካብ ፍትፍቱ ፊቱ ዝበሃል ዘሎ ወይ ከዓ ካብ ፈትፊቱ ዝህበካሲ ፍሽኽታ ገጹ እዩ ዝምስጥ ዝበሃል ዝተባሃለሉ ምኽንያት ገጽ ስለ ዝዛረብ እዩ ይመስለኒ ማለት እዩ። ኣነ ኸዓ እታ ጉዳይ እዚኣስ ከመይ እያ ነገራ ገለ ኢለ ይሓስብ ኣለኹ ክሪኣ ከለኹ ማለት እዩ። እሞ ሕጂ እውን ብዙሕ የላን። ሓደ እዛ ሰበይቲ እውን ትጽሕፎ ኣነ በቃ ኣብቲ ፌስቡክ ገለ ተሪኢኹም ወሲዱ ብጣዕሚ ኦድ ዝኾነ ነገር እያ ትጽሕፍ። I don't know why ንምንታይ እያ ከምኡ ትጽሕፍ ዘላ። ኦድ እዩ ትጽሕፎ ነገር። እዩ ዘሎ። ካብ ዝዓቢ ጌጋ ብዓይኑ ኻ ንጹር ዝኾነ ኣውራጃዊ ወገን እውን ጸግዒ ሒዛ እያ ትዛረብ። ሓቂ ዘይንዛረብ። ዋላ ኣብ ዝሓለፈ ኣብዚ ቀረባ ግዜ ዝገበረቶ፣ ኣይ ብኢድና ብእግርና እኮ፣ ከም ገበን ዝገበርና ከም ዘቕተልና ጌራ እኳ ንዓና ትጽሕፍ ብሽምና። ሕጂ ክሊርሊ ዝኾነ ኣውራጃዊ ዝኾነ ጸግዒ ዘለዋ እያ። ኣነ ካብ ኩሊኤ ዝውለድ ገለ ትብለካ፣ ሸጣራ ክደውል። እዚ ካብ ቆልዓ ክፈትሑ ክረኽቦ ዝኽእል ሽጣራ ዘረባ። ኣነ ባቦይ ካብ ክስቶ፣ በደይ ካብ ክስቶ። እዚ ዘረባ እዚ ኬን ንበሎ። ኩሉ ሰብ ሓደ እዩ። ኩሉ ሰብ ካብ ኩሉ ይውለድ እዩ። ናይ ምውላድ ኣይኮነን ዘዛርበና ዘሎ። ሓደ ንጹር ዝኾነ ጸግዒ ኣውራጃዊ ጽበት ኣለዋ እዩ። ጽልኢ ደቂ ኣከለ ጉዛይ ኣለዋ። ንጹር ዝኾነ ጻዕዳ ጻዕዳ ኢና ንዛረብ ዘለና። ጽልኢ ደቂ ኣከለ ጉዛይ፣ ጽልኢ ናይ ብርጌድ ንሓመዱ ኸዓ፣ ናይ ቃልሲ ኸዓ ጽልኢ ብርጌድ ንሓመዱ ኸዓ ኣለዋ። እንታይ እሞ ነዚ ኩሉ ሰብ ዝፈልጦ እኳ እዚ እኮ፣ ዋ፣ በይንና ነንብቦ ወይ በይንና ንሪኦ እኮ ኣይኮነን። ማለት እዚ እንታይ መሰለካ፣ ጻዕዳ ጻዕዳ ክንዛረብ ስለ ንደሊ ዘለና ንዛረብ ዘለና እምበር ኩሉ ሰብ ዝፈልጦ እዩ። ካብ ማንም ዝሕባእ ኣይኮነን። ዓዲምካዮ ትፈልጥ ኣብዚ ገዛኻ መብርሂ ክትህብ? ግርም ሕቶ እያ። ሕጂ ኣብዚኣ ዘላ ትሓቶ ማለት እዩ። ትሓቶ ኣነ ሰልጠነ ከምዚ ኢልካ ክትዛረብ እንተለኻ ነዛ ሰበይቲ ዓብዪ ሚድያ ኣለካ፣ ክንዲ ገለ ዝኸውን ሚድያ። ምናልባት ንዕሞ ኣብዚ ወይ ተቐይምክ እንተኾይንክ ዝተቐየምኩሉ ነጥቢ፣ ትኽክለኛ እንተኾይኑ ከዓ ትኽክለኛ ዝኾንክሉ ነጥቢ መፂኸ ረድኢ። ምኽንያቱ እቲ ናትካስ ወናኒ ብብዙሓት ሰባት እውን ዝእመን ሚድያ ስለ ዝኾነ ማለት እዩ። ኣብኡ መፂኣ ዘይትዛረብ ፊት ንፊት። እንታይ እዩ ዘፍርሓኩም ደኣ ሚድያ እንተሒዝኩም? ሕጂ ንኣብነት መፂኻ ሰልጠነ ኣብዚ መፂኻ ክትዛረብ ትኽእል ኢኻ። ምናልባት ንእሽትለይት ሚድያ ተዘይልካ ማለት እዩ። ግን ንምንታይ ዘይተምፅኣ ንኤልሳ ጭሩም እዩ እቲ ናተይ ዘረባ። ንኣብነት ነይሩ ትኽክለኛ ሕቶ ከዓ ካብ ጆሲ ሬይዝ ተገይራ ኣላ ማለት እዩ። እታ መልሲ ክንሰምዓ ኢና እሞ። እንታይ፣ I wish ኣነ ደኣ ይዕድማ፣ ኣበይ እሞ እንተ መፂኣ ደኣ ከዋጥራ ክሓታ ክምልስ ንዓና ተዋጥረና ዘለኻ ጸዊዕካሲ፣ እተን ዘየዋጠርኩኹም፣ ምውጣር ተኾይኑ መርሃፅኩኹም ነይረ፣ ኣየዋጠርኩኹምን ኣነ። ሕቶ ናይ ህዝቢ ጥራሕ ሂቦም። ስለዚ ናብ ሰሓቕ እዩ ተቐይሩ፣ ኣነ ዘየዋጠርኩኹም እዩ። ጽቡቕ። ንምንታይ ኢኻ ንብርጌድ ንሓመዱ ትቃወሞ? ብርሃነ መልሲ ተዋሂብዎ ኣሎ። ብርጌድ ንሓመዱ ብሉዓላውነት ይደራደር እዩ ዘሎ ዝብል ዘረባ እዩ ዝዛረብ ዘሎ። ግን ብርጌድ ንሓመዱ ብሓቂ ድዩ ብሉዓላውነት ዝደራደር ዘሎ? ማለተይ ብሉዓላውነት ኣይደራደርን ዶ ብርሃነ? ኣይ ንምንታይ ንብርሃነ ኣምጺኻዮ ኣብቲ ጉዳይ እዚ እንድሕር ደኣ ኢልኩም፣ ብርሃነ ማለትስ መን እዩ? ሕጂ ከም ማሕበር ኣጋዝያን ኢልዎ። ማሕበር ኣጋዝያን ብርሃነ ኣባል እዩ ነይሩ ቅድሚ ሕጂ እሞ መስለኒ ብዛዕባ ንሶም እውን ይጽሕፍ እዩ ነይሩ። ዘይጽሕፎ ነገር የለን። ካብ ዝኾነ ሓሙሽተ ሽዱሽተ ዝኾኑ እንታይ እዩ ዝበሃላት እንዳተቀያየረ ይጽሕፍ እዩ ማለት እዩ። እዚ ሓውዚ ርእይቶ ግን ኣለኒ እዩ ዝብል ሎማዓንቲ። ጽቡቕ ሕሜት ይግበረልና፣ ርእይቶ ይሃብ። ኣነ ስለምንታይ ኢኻ ንበርጌድ ንሓመዱ ክትሃርሞ ደሊኻ ዝብል፣ ወይ ድማ ኣንጻሩ ትኸይድ ዘለኻስ ስለምንታይ ኢኻ ከምኡ ትኸውን ዘለኻ ዝብል፣ ተደጋጋሚ ጽሕፈት እውን ሕቶ እውን ኣላ ኣብዚ ማለት እዩ። እዚኣ ከመይ? ኣነ ንብርጌድ ንሓመዱ ኣይሃረምኩን፣ ኣይተቃወምኩን። ሓሳበይን ርእይቶይን ብፍላይ ከዓ ምኽሪ ናይ ሓው ምኽሪ እየ ለጊሰ። ምስ ኣብይ ኣሕመድ ይሞዳሞዱ ነይሮም፣ ይተሓኻኸኹ ነይሮም። ኣብይ ኣሕመድ ጄኖሳይደር እዩ። ምስ ጄኖሳይደርስ ይተሓቋቆፉ ስለ ዝነበሩ፣ ኣብ ጉዳይ ፖለቲካ ትግራይ እውን ኢዶም ኣእትዮም ይፍትፍቱ ስለ ዝነበሩ፣ ብሓፈሻ ከዓ ናይ ጌታቸው ረዳ ደገፍቲ ስለ ዝኾኑ እውን። እታ ዘረባ ወፂአ። ንምንታይ እዩ ንብርጌድ ንሓመዱ ተቃዊምዎም? ልፍዓተይ ተስፋ ንጹር ዕላማ ስለ ዘይብሎም፣ በዓል ውፉይ ዝዛረቦ ስለ ዘይተረድኦ፣ ግን ናቱ ዘረባ ካብቲ ናታቶም ስለ ዝበለጸ ኣይኮነን። ምስ ኣብይ ኣሕመድ ከይዶም፣ ውዕል ምምስራቶም፣ ኣብኡ ከይዶም፣ ዝኾነ ስምምዓት ገለገለ ዘተታት ምክያዶም ንሱ እውን ኣይኮነን። እቲ ዘረባ ዳሕራይ ድሒሩ ዝመጸ እዩ ትኽክለኛ ሓቂ ማለት እዩ። ምኽንያቱ ንጌታቸው ረዳ እዮም ዝድግፍዎ ንሳቶም። ንዕኡ ክድግፉ የብሎምን እዩ ናቱ በቃ። ምኽንያቱ ንሱ እንታይ እዩ ዘይፍለጠሉ፣ ሓደ ሓደ ግዜ ውልቀ ሃፍታም እውን፣ ንውልቀ ሃፍታም እውን ይጽሕፍ እዩ። ንውልቀ ሃፍታም ዝኾነ ሚድያ እውን ይኸፍት እዩ ማለት እዩ። ፌስቡክስ ንውልቀ ሃፍታም መኮነን ገብረ ኣናንያ እቲ ዝበለጸ ሰብ ኢሉ ክልጥፍ ይኽእል እዩ። ደስ ተኢልዎ ገብረ ሊባኖስ ንበረልናን ዘለኣለም ክብል ይኽእል እዩ። ደስ ተኢልዎ ከዓ ብዓይኒ ውድብ ክዛረብ ይኽእል እዩ። ደስ ተኢልዎ ሓደ ውልቀ ሰብ ከም ወካሊ ትግራይ ኣምሲሉ ክዛረብ ይኽእል እዩ። ማሕበር ኣጋዝያን እውን ባዕሉ እዩ ነይርዎ፣ ኣጋዝያን እውን ነይሩ። ደስ ትብሎ ተሎ ሓሙሽተ ሽዱሽተ ኮይኑ እዩ ማለት እዩ። ዛትስ ዋይ እቲ ሓቂ ክተምፅእ እዩ ነይርካ። መጀመርያ ንሕና ብርጌድ ንሓመዱ እንታይ እዮም በዲሎሞ ንብርሃነ ንልፍዓተይ ተስፋይ ኢና ኢልና ነይርና ማለት እዩ። እታ ዝበደሉኻ በደል ፈሊጥናዮ። ንጌታቸው ረዳ ንምንታይ ይድግፍዎ እዩ እሞ ንስኻ ንሕወሓት ትድግፍ ደሊኻ፣ ንስኻ እኮ ክትድግፍ እንተለኻ እውን ደሓን ደግፍ። እዚ ምቅዋምካን ምድጋፍካን ኣብ ናትካ ዘሎ ስነ ሓሳብን ስነ ልቡናን ንስኻ ዲፐንደብል ክኸውን ዝኽእል ኣካል ኣሊሽካ ምርካብካ እሞ ኣብኡ ጽግዕተኛ ኮይንካ በቲ ሓሳብ ንሱ ተገዚእካ ምኻድካ ጽቡቕ እዩ። ንሱ ኣይኮንኩን ኣነ ጸሊኤልካ። እቲ ዋና ግን፣ እቲ ዋና ሓሳብካ ናትካ ግን ይፍትፍቱ ነይሮም ኢልካ ክትዛረብ እንተለኻ ንስኻ ኢሳያስ ኣብ ሰለስተ ዓለማት ካብ ዘለዉ መራሕቲ ሰርጌይ ላቭሮቭ፣ ፑቲን፣ ዘነ ሓደ መን እዩ ዝበሎ? እወ ንሱ ኢሳያስ። እዚኦም ናይ ቻይና መራሒ ጂፒ ዚንግሊ ዝበሃል ገለ ዝበሃል ማለት እዩ። ንሱን እዮም ክትብል ከለኻ እንታይ ኢኻ ትገብር ነርካ ማለት እዩ? ኤርትራውያን እንታይ ኢኻ ተርህወሎም? ሰማዮም ትኸፍተሎም? ኣብ ሊብያ ዘለዉ ስደተኛታት ድምፂ ትኾኖም? ከምኡ ኮይንካ ዲኻ ነርካ ማለት ድዩ? ኣፍተር ኦል ከይድካ ከይድካ እቶም ብርጌድ ንሓመዱ እኮ እዮም እምበር ኣውፂኦምኻ ድምፂ ዝኾኑኻ ነይሮም። ትማሊ እውን ሓገዝ ወይ ርዳእታ ገለ እንዳለኣኹ ርግፀኛ እየ ንስኻስ ካብቶም ተረሲዖም ዝነበሩ ሰባት በርዕኻ ይትሰርሕ ፅሑፍካ ይትሰርሕ ኮይንካሉ ዝነበርካ ሞመንት እዩ ነይሩ። ከይድካ መወዳእትኡ ግን ናትካ ንሶም ይፍትፍቱ እዮም ዘለዉ። ንስኻ ግን እንታይ ኢኻ ትገብር ኣለኻ ማለት እዩ? ትኹሕሎም። ኩሓለያ መሲለንስ መንቆሮ ዝበሃል ሊትራሊ ዘይትዛረብ። ንሕና ስምምዕ ጌርና ወይ ከዓ ኣነ ምስ ክሰማምዕዎ ዝደልዩ ኣካል መሪፀ ስለ ዝፅሕፍ ዘለኹ ኣብኡ እየ ዘለኹ እሞ ንዑ እየ ዘውግዕ ዘለኹ። እዚኣ እታ ናትካ ፅብቕቲ ነጥቢ ክትኮነካ ትኽእል። ብስሩ ኣፍተር ኦል ግን ከይድካ ንስኻ ሕጂ ናይ ብርጌድ ንሓመዱ ኣተሓሳስባ ክህልወካ ይኽእል። ልፍዓተይ ተስፋ ክህልዎ ይኽእል። ንሰጓማይ ኣተሓሳስባ ዘይኮነ ዘለዎ ኣድሃሪ ናይ ቀደም ሪኣክሽኒስት እዩ ማለት እዩ። እቲ ሪስቶር ክገብር እውን ዝሓስቦ ነገር ክህልዎ ይኽእል። ኣይ ዶንት ኖው። ዝኾነ ቀደም ዝነበረ ስርዓት እውን ክምልስ ይኽእል። ኣይትፈልጦምን ኢኻ ከምዚኦም ዓይነት ሰባት። ንምንታይ? ኣብ ህልወሳ ምንባር እዩ ኣካይድኡ ናይ ልፍዓተይ ተስፋ ማለት እዩ። ብዙሕ ግዜ እየ ተዓዚበ ባይዘወይ። ሎም ጥራሕ ኣይኮንኩን። ሕጂ ክወርዶ ስለ ዘለኒ ኣጸቢቐ ማለት እዩ ክንገር ስለ ዘለዎ እየ እምበር ነዊሕ ግዜ እየ ዝከታተሎ ጸኒሐ። ሓንሳብ ናይ ሃይማኖት ጉዳያት ኣልዒሉ ይጽሕፍ እዩ፣ ሓንሳብ ናይ ውልቀ ሃብታም ጉዳይ የልዕል እዩ። ከምኡ ከም ዝበልኩኹም እዩ። ደስ ተይልዎ ከዓ ሕጂ ንሓደ ኣብ ዓለምና ዘሎ ዕሉል ዲክታተር ማለት እዩ፣ ዓለም ብምልኢት ዝመስከረትሉ ማዕቐብ ብማዕቐብ ኮይኑ ዝነበረ ሰብኣይ መወዳእታ ሕጂ እኮ ንእሽለይ ትንፋስ ዝረኸበ ፕሬዚዳንት ኢሳያስ ኣፈወርቂ ናብ ዝኾነ ቦታ እኳ ኣይኸድን ነይሩ ንክሕከም ንባዕሉ ማለት እዩ። ካብተን ልሙዳት ዓረባት ዘለዋ ጎረባብቱ ካብአን እውን ኣይወፅን ነይሩ። ሕጂ ትንፋስ ዝረኸበ በቲ ዓርቀ ኣቢሉ እዩ ነይሩ። ተላዕለሉ ሓደ ሓደ እውን ማለት እዩ። ሕጂ ንሕና ምልዓሉ ከ እንታይ ኢና ንብል? እወ ነቲ ህዝቢ ይቐትሎ ስለ ዝነበረ፣ ለኪሙ የጥፍኦ ስለ ዝነበረ፣ ለኪሙ ጥራሕ እውን ኣይኮነ፣ ነቲ ዓዲ እውን ዕንወት የሕድረላ ስለ ዝነበረ ቀዲሙ እንተዝኸይድ ፅቡቕ ነይሩ። ኣይከይድ እንተኢሉ ግን ንሕና ኢና ክንከይድ መስለኒ በቲ ናትና ኣካይድና ሕጂ ዘለዎ። እቲ ሰብኣይ ግን ከምኣ ማለት እዩ፣ ከምታ ናይ ኣተሓሳስብኡ ዲክታተራዊ ዝኾነ ኣተሓሳስብኡ ሒዝዋ ናብ ካልኦት ሰባት ተየብፅሓ ተዝመውት ኢልና ነርና። ግን ከም በዓል ብርሃነ እውን ዓርሶም ክኢሎም እሱ ጅግና እዩ ኢሎም ሮል ሞዴልና እዩ ኢሎም ዝዛረቡ ስለ ዝኾኑ በቃ ፈጢሩ ኣሎ እዚ ሰብኣይ ማለት እዩ። እንኳዕ ሓጎሰካ በሉ ኢኹም። ኩሎም ኣባላት ብርጌድ ንሓመዱ ኣይኮኑ፣ እቶም ናብ ትግራይ ዝመፁ እዩ። ፕላስ ድማ ናብ ትግራይ ከይመፁ ፍቐዱ ኢሮፕ ዘለዉ። ስለዚ ናይ ሓው ምኽሪ እየ መኺረዮም። ንብርጌድ ንሓመዱ ኣነ ኣይተቃወምክዎምን። ሓደ ነገር ግን ክነግረካ፣ ብርጌድ ንሓመዱ ስርዓት ክቕይር ኣይኽእልን። ክፍለጥ ዘሎ ብርጌድ ንሓመዱ ስርዓት ህግደፍ ክቕይር ኣይኽእልን፣ ተኽእሎ የብሉን። ልክዕ ከምቲ ማሕበር የሕዋት ተጋእዝያን ከምኡ እዩ። ንሶም እዮም ላብኡ ተቐይሮም። ናይ ኣብ እኮ ገለገሊኡ ክንሰምዖ ፀኒሕና እንዲና። ግን ኣብስ እንታይ ሽሙ ገይርና ካላስ እኮ ካላስ ዓመት ዓመት ድዩ ዋላ ፓርላማ ኣብ ደዱ መፃሉ ርኢኽ እንዳሃረፈ እንዳሃረፈ እንጂ፣ ደንጉና፣ ስጉምቲ ደንጉና። እንታይ ክገብር ደሊ ማለት ናብ ከምኡ ገፁ ሲ ከይድ ከም ደሎ ሲ ክንርኢ ምደለኹ ኣነ። ደንጉና ብዛዕባ ባሕሪ ጥራይ ግን ኣብ ነፍሲ ወከፍ ኣኼባ ብዛዕባ ባሕሪ እንዳተዛረበ ጥራይ ይሓልፍ ኣሎ መቸም። ሕጂ እንታይ እዩ ደሎ እቲ ፀገም? እቲ ናህና እቲ ኣብ ርእስና ንሰርሖ ዛንታ እንዲ ደሎ እቲ ናህና ፀገም እቲ ባሕሪ፣ ከምታ ርእሲ ማለት እቲ ባሕሪ ሲ ናይ ብሓቂ መነባበሪ ዲና እንደልዮ ዘለና ዋላ መናገሪ ኢና እንደልዮ ዘለና? ሕጂ ኣብ ኤርትራውያን ደሎ፣ ኣብ ርእሲ ኤርትራውያን ደሎ መናገሪ እዩ ኮይኑ ደሎ እቲ ባሕሪ። እቲ ባሕሪ ኩሉ ግዜ፣ ካብ መጀመርትኡ ብደምና ኢና ከምዚ ዋጋ ዝተኸፍሎ እዩ። ደም ኖርማል ማይ ኣይኮነን፣ ደም እዩ ደለዎ ገለ እዩ ኢና ንብል። ሕጂ ብደም ድመፅእ ነገር የለን። ሕጂ፣ ኢትዮጵያ ትኣክል ዓባይ ዓዲ ሚእትን ገለ መለን ሚልዮን ደለዋ ተጎዝጒዛሃና እንዳሃለወት ኮላ ብጎረሮ ሓኒቕና ሒዝና እያ። ኣብ ነገር ክንነብር እንድሕር ንመርፅ ሃሊና ኮይና እዛ ንኾና ደለና ኢና ንኸውን። ንጠፍእ ንፀንት ዋላ ሓንቲ ካልእ ዋላ ሓንቲ ዕጫ የብልካን። እንድሕር መነባበር እንድሕር ሓሲብካ ግን ኣካል ቀይሕ ባሕሪ ክንከውን ኢና እንተኢሎሞ ከዓ ዓጀባ ጥራይ ኢኻ ክትብሎም ደለካ፣ መርሓባ ጥራይ ኢኻ ክትብሎም ደለካ። ካልእ ዋላ ሓንቲ ምርጫ የለን። ሕጂ ከመይ ኢኹም ትርእይዎ እቲ ጉዳይ እዚ? ኣነ ስምምዕ ብዘለዎ ክልተኣዊ ወይ ከዓ ሰለስተኣዊ ክኸውን ይኽእል ማለት እዩ፣ ማልቲ እውን ክኸውን ይኽእል። ኣብ መንጎ ኢንተር እንታይ ይበሃል ስቴት ዲያሎግ ገለ ተኻይዱ ሓሳብ መፂኡ ሬዝ ተገይሩ ብሕጊ መሰረት ማለት እዩ። እታ ወናኒት ናይቲ ባሕሪ ክትፈቅድ ስለ ዘለዋ ሰላምን ፀጥታን ርግዓትን ከዓ ምስ ተመለሰ ብፍላይ ዝኾነ ይኹን ዓይነት ትንኮሳታትን ዘረባታትን ኣብ ዘይብሉ እዋን ተጠቃምነት ናይቲ ባሕሪ ሰፊሑ እቲ ባሕሪ እንድሕር ደኣ ተመሊሱ ኣብ ኣገልግሎት ተዝውዕል እዎ ንኹሉ ሰብ እዩ ዝጠቅም። ስራሕ ስእነት ይቕንስ፣ ብዙሓት ኣንኤምፕሎይመንት ሬት ማለት እዩ ናይቶም መናእሰይ ይወርድ። እዚ ማለት ከዓ ብኣንፃሩ ኢንዳይሬክት ብዝኾነ ፕሮፖርሽን ናይቲ ዓዲ ዕቤት ይረጋገፅ ማለት እዩ። ዳይሬክት ብዝኾነ ፕሮፖርሽን ከዓ እቲ ዓዲ ትዓቢ፣ ኢኮኖሚኣ ከምዚ እቲ ግሮስ ዶሜስቲክ ፕሮዳክት ናይተን ክልቲአን ዓድታት ናይ ምዕባይ ተኽእሎ ኣለዎ። ብኡ መጠን ድማ ንሰደድን ኣቕርቦት ንምርካብ እውን ወይ ከዓ ኢምፖርት ንምግባር እውን ናብ ወፃኢ ዓድታት ንምልኣኽ እውን ይምችወካ ማለት እዩ። እዚ እንትኸውን እንተሎ ግን ስምምዕ እንዳጠንከረ እዩ ዝኸይድ ብድሕሪኡ። ንምንታይ ተባሂሉ ፍሉጥ እዩ። ሕውነት ስለ ዝተመስረተ ኣብ መንጎ ክልቲኦም ህዝብታት። ብምንታይ ዓይነት ሕውነት? ጥቕሚ ዝወለዶ ዋላ እኳ እንተኾነ ግን ከምዚ መማረፂ ዘለዎ ጥቕምን ተኸናኺንና ኢና ክንሕዞም ዘለና ዝብል ጥቕምን ይፈላለ እዩ። መማረፂ ዘለዎ ጥቕሚ እንተኾይኑ እኳ ንእሽተይ ሽግር እዩ ማለት እዩ። ኤ ዶ ቢ እንዳበልካ። እዚ ግን ቤዚክ ዝኾነ ናይ ጥቕሚ መንገዲ ስለ ዝኾነ ምናልባት እውን ናይ ምክብባር ስምዒት እውን ከማዕብል ከልዕል ዝኽእል ነገር እዩ ነይሩ ማለት እዩ። ግን ብኣንጻሩ እዩ። እቶም ኣክቲቪስታትና፣ እቶም ፈላጣትና ናትና እንታይ እዮም ዝገብሩ? ሓደ ዲክታተር ዝሓየለ በዓል ስልጣን እዩ ኢሎም ከመጉሱ፣ ኣብ መወዳእቱ ድማ ባሕሪ ገለገለ ከምኡታት ዝበሃል ነገር፣ ዲስከሽን፣ ወግዒ፣ ሰላማዊ ዘተ፣ ሓበራዊ ዕብየት፣ ኢኮኖሚክ ግሮዝ፣ ሙቹዋል ቤነፊት ገለገለ ዝበሃል ነገር፣ ከምኡታት ነገር የለን። ከምኡታት ዝበሃል ነገር ወግዕታት የለን። እንታይ ናይ እዚኣቶም ዘሎ ሓጎጎ ብልዩ ከም ዘይወርድ ግበርዮ እዩ። ክዛረቡ እንተለዉ ሓቀኛታት እዮም ዝመስሉ እምበር ሓቀኛታት ኣይኮኑን። እመኑ፣ ማሕበር ኣጋዝያን ገለገለ ከምኡ እዩ፣ ለውጢ የምፅእን ገለ። ርግፀኛ እየ ካብቶም ቅድሚ ሕጂ ተመስሪቶም ዝነበሩ ውዳበታት፣ እዚ ኦፊሻል ዘይኮነ ውዳበ ህዝባዊ ማዕበል ብርጌድ ንሓመዱ ግን የፍርሐካ ይኸውን፣ ኣትሊስት ተገደደ ማለት እዩ። ንሓሳቡ ዘፍርሖ ዘሎ ዋላ ተላኢኹ ዘሎ እውን ተስፋ ቁሩፅ ተባሂሉ ንእሽለይ ክፍሊት ተሰኒዓትሉ ዘላ እውን ፅቡቕ እዩ። ሞስት ፕሮባብሊ ክትከውን ትኽእል ካብ ኣወል ስዒድ እያ። ሓራይ። እዚ ከዓ ማይክሮፎን DJI ፖኬት 3 ማይክ ሒዙ ዝኾነ ሓሳብ ከውግዓኩም እየ ኢልና። ኣነ ከዓ ጠላዕ ሰብኣይ ምስ ረኣኹ ቁመንኡ ገለገለ ንሪኤ ማለት እዩ። ቁም ነገር ዘለዎ ሰብ እዩ፣ ክስማዕ ኣለዎ ገለ ኢለ እየ ሓሲበ ነይረ ማለት እዩ። እሞ ክስማዕ ኣለዎ ድዩ? ደስ ክስማዕ የብሉን። ናታትኩም ርእይቶ እዩ ዝኸውን። እቲ ምስማዕ እኳ ስምዕሉ፣ ምኽንያቱ ስለ ዝሕዘን ማለት እዩ። እቲ ወግዒ ግን ቀፅሉ፣ ረእይዎ። ድሕሪ ኢሳያስ ኣፈወርቂ ዓረብን እንግሊሽ እዩ ክኸውን። ኣርባዕተ ነጥቢ። ወዲእና ኣለና። ፈቲኻ ዲኻ ከይፈተኻ ዲኻ፣ ድሌትካ ሓፍ ኮፍ በል። ኣብ መጻኢ ኤርትራ ዓረብን እንግሊሽ። ንምንታይ ኢልካ እንተሓቲትካ ግን ክንረዳዳእ ንኽእል ኢና። እሺ፣ ንምንታይ? ንምንታይ ኢልካ እንተሓቲትካ፣ ኦኬ፣ እቶም ቋንቋታት ንርአ። ትግርኛ ኢልካ፣ ትግረ ኢልካ፣ ሳሆ ኢልካ፣ ብሌን ኢልካ፣ ዝተፈላለየ ሸሞንተ ቋንቋታት ዘለና ዶ እዮም? ኣበይ ከብፅሐና እዚ ቋንቋታት? ያኸ ካብ ኤርትራ እንተወፂኻ እውን ክትረዳደአሉ ኣይትኽእልን ኢኻ። እንትርፎ ትግርኛ ምናልባሽ ኢትዮጵያ እንተወፂኻ ቁሩብ ክትረዳደአሉ ትኽእል ኢኻ። ንሕና እንታይ ኢና ንደሊ? ንሕና እቲ ንደልዮ ኤርትራ ሃገርና ክትምዕብል፣ እቲ ኢንተርናሽናል ቋንቋ ከዓ ኣብ ዝተፈላለዩ ቦታታት ኮሚኒኬት ክትገብረሉ ትኽእል ቋንቋ እዩ። ክትምዕብለሉ ትኽእል ቋንቋ እዩ። ዓረብ ኢንተርናሽናል። እዚ ክብል ከለኹ ሳሆ ኣይትመሃር፣ ብሌን ኣይትመሃር፣ ትግርኛ ኣይትመሃር ይብል የለኹን። ግን ኣብ መጻኢ ኤርትራ ዓረብን እንግሊሽ እዩ ክኸውን። ደስ ኣይበለካን ዝቐረበ መንደቕ ኢኻ ሒዝካ ቴስታ እናጋዓዩ። ርግእ በል። ሓራይ ከም ሎጂክ ገይሩ ዘምፅኦ ማለት እዩ። እቲ ዓዲ ክትምዕብል ተኮይና ዓበይቲ ምዕቡላት ክልተ ቋንቋታት መሪፁ ምስ ዓለም ዘራኽብዎ ማለት እዩ። ሓደ እንግሊሽ እዩ፣ እቲ ካሊእ ግን ዓረብ እዩ። ኦኬ፣ እቶም ነዚ ዘማዕበሉ ሰባት፣ ነቲ ቋንቋ እዚ ዘማዕበሉ ሰባት ምዕቡላት ስለ ዝኾኑ ምስኦም ተፀጊዕና ክንምዕብል ኢና ዝብል ኣተሓሳስባ እዩ ዘሎ። ስለዚ ዓባይ ክንገብራ እንድሕር ዳ ኮይና እቲ ዓድና ዝረኣየኒ ዘሎ ኣነ ኣብዞም ቋንቋታት እዚኣቶም ተንፅጋዕ እዩ ዝብል ሕልሚ ኣለዎ ማለት እዩ። ከምኡ እንተኮይኑ ዕብየት ጥራሕ እንድሕር ኮይኑ እቲ ትምኒትካ እሞ እቲ ናትካ ቋንቋ ተዘይኮይኑ ኣብቶም ዝዓበዩ ቋንቋታት ክሕወስ ወይ ክስራዕ ትደልዮ፣ ካሊእ ምኽሪ ዘይሕግዘካ ኣነ ማንድሪን ንምንታይ ዘይኸውን? ካብኡ ቋንቋ ናይ ህንዲ እውን ማለት እዚኦም ክልቲኦም ሲ ብፖፑሌሽን ብዕብየት ዋይዝ እውን እንድሕር ዳ ርኢኻ ዝዓበዩ እዮም። ክሰፍሐልካ እየ ማለት እዩ። ምስ ዓለም ዘራኽብ። በቃ ኣነ ሓደ ሓደ ግዜ ሰብ ክዛረብ ስለ ዘለዎ መፂኡ እንትዛረብ እንተሎ ደስ እዩ ዝብለካ ማለት እዩ። ንምንታይ? ኣብ ውሽጢ ዓዲ ዘለዉ ቋንቋታት ኢምፓወርድ ኮይኖም ነቲ ካሊእ ከርክብሉ ይኽእሉ እዮም። ሰብ ግን እቲ ዝበልካዮ ትግርኛ ከም ካልኣይ መማረፂ ክመሃር ኣለዎ ኢልካ እንዳቐመጥካዮ፣ ዓረብን እንግሊሽን እንታ ኮይኑ ተማሂሩ ዘይክእሎም እንድሕር ክኽእሎም ኣለዎ ኮይኑ ግዴትኡ ስለ ዝኾነ ናይ ቴክኖሎጂ ቋንቋ እንድሕር ኮይኑ ኢንተርናሽናል ኮሚኒኬሽን ላንጉጅ እንድሕር ደኣ ዝድለ ኮይኑ ማለት እዩ። ኢንተርናሽናል ዋይዝ ኮሚኒኬት ክትገብረሉ ትደልዮ ቋንቋ እንድሕር ደኣ ደሊኻ ኮይንካ ወይ ከዓ ክትረዳድኣሉ ዘይትመሃር ደኣ። ሕጂ እዚ ተተሓሳስባኻ እዚ ዝሞተ እዩ። መጀመርያ እቲ ዝተስሓትካያ ንስኻ እቶም ነዚ ቋንቋ እዚ ዘማዕበሉ ሰባት ካብ መጀመሪኡ ጀሚሮም ክሳብ መወዳእታ ከምቲ ንስኻ ትህልውሶ ዘለኻ ቀደም ማለት እዩ። ቅድሚ ዳርክ ኤጅ ምፍጣሩ ኣውሮፓ እውን እንግሊሽ ላቲን ላንጉጃት ቅድሚ ምምላሶም ዝዓነውሉ ኣካይዳታት እዩ። ንሱስ ከም ዕብየት ስልጣነ ኢልካ። ሕጂ ካብዚ እንታይ ተረዲእካ ኣነ ንስኻ ክትዛረብ ዓቕሚ ስለ ዝረኸብካ ጥራሕ ክትዛረብ ስለ ዘለካ ጥራሕ ትዛረብ ዓይነት ሰብ ስለ ዝኾንካ እዩ እምበር ምስ ሰባት ንምንታይ ቀዲምካ ዘይተውግዓሉ እቲ ሓሳብ? ኣንታ ነውሩ ዶ ይዛረብ ኣለኹ? ኣርሙን እባ ምኸሩን እባ በል ኢኻ። ጥራሕ ነብሰይ ብምዃነይ ኣየሰክፈንን እዩ። ንሕና ዋላ ኣየሰክፈናን እዩ። ብዙሕ ሰብ ድሕሪ እቲ ቪድዮ እዚ ተኣምር ክትርኢ ኢኹም ርእይቶታት ማለት እዩ። ዋ መቸም ከምዛ ዘለኹ ዋስ ማጭሎት ክሕጸብሲ ይክእልን እየ ኣይትኸውን እያ። ሓንቲ ውላድ ዝደለየሲ ማጭሎት ክትሕጸብ ከላስ ከምዚ ስለ ዝወለድኩ ካታ ፔን ትርዳእኒ እያ። ክዳን ገይረስ ማጭሎት ክሕጸብ ወይ ተሸፊነ ክኸውን የብሉን። ዋጋ ትኸፍለሉ ስራሕ ኣሎ። ርእያስ ኣይሓፍርን እየ ሕጂ ኣነ። ብባህግስ ኣይሓፍርን እየ በቃ። ተኹርዓኒ ስራሕ ደስ ኢልኒ ብዛዕባ ዝዛረበላ ስራሕ እያ። ሽዑ ሰማያዊ ጀሪ ካሜራ ሒዙ ክስእለኒ ከሎ ሲ ምሓፋር ዓይነት እዩ። ክኸውን ስለ ዘለዎ ግን ጥራሕ ነብሰይ ግድን ክኸውን እምበር። ክኸውን ስለ ዘለዎ ግን ጥራሕ ነብሰይ ግድን ክኸውን ኣለዎ። ሓፋር ዓይነት ሰብ እዩ። መን ኢኻ እቲ ካሜራማን? እንታይ ኣቲካ ትሓፍር? እዚ ዝመስል መልክዕ። ዋይ፣ በቃ እቲ ሓጢኣት ማለት እዩ። ክገድፋ እየ ኢኻ ትብል ጥራሕ እምበር ኣይትገድፈካን እያ ንሳ ማለት እዩ። ሓጢኣት ረዮ። እዋይ፣ ኣታ ኣነስ ክሓምቕ። ካሜራማን ትምህርቲ እኮ ጀሚረ ነይረ። እንታይ ኮይነ ዘይቀጸልክዎ እስከ? እንድዒ፣ I don't know፣ ኣይፈለጥኩን እየ። ክትቅጽሎ እዩ ዝግባኣካ ነይሩ። ከምዚ ዝበለ ስራሕ፣ ከምዚ ዝበለ ስራሕ ዝሰርሑ ሰባት ጥራሕ እዮም ንግሆ ተሲኦም ክኸዱ ከለዉ ሕጉሳት፣ ስርሖም ዘይስልችዮም፣ ሙሉእ መዓልቲ 24 by 7 ክሰርሕዎ ድሌት ዘለዎም ሰባት። ካሜራማን፣ እታ ፊልም ዶ ኣርእስታ ንገሩና እሞ፣ ንገሩና እንደሞ ክትርዳእና። እዞም ኩዕሶ ትድግፉ ሰባት ኩልኹም ኣይጥዑያት እንዲኹም። ኣታዮ ኣርእስታ እባ ንገሩና በጃኹም። ወይለይ ብጥርሑ ይሓልፈና ኣሎ። ሓበሻ ኣብ ካሊእ ህሞት እዩ ዘሎ፣ ኣብ ካሊእ ኩነታት እዩ ዘሎ። ትማል ናፊቐ ኣርእስታ ብትኽክል እታ ደቂቕን ኣብ ክንደይ ክፋል ኣላ ዝነገረኒ ፎሎው ክብሎ እየ። ሓንቲ ከምኣ ኸኣ ኣነ ከርኢ። ቴሌግራም ዘይትኣቱ ንኡሰይ ተኣ ኮይንካ ማለት እዩ። ኣብ ቴሌግራም ብዙሕ ነገር ይሽየጥ። ሓደ ርእስታ ዝነግር ሰብ ክሰኣን ሓሳዳት። ኩሉ ሰብ እዩ ተመሳሳሊ ርእይቶ ይሂቡ ማለት እዩ። ኣብዚ ጉዳይ እዚ ብዝምልከት ኩላህና ከዓ ስሒቕና ኢልና። ናይ ሎማዓንቲ ቪድዮ ኤኒወይስ ነዚ እዩ ዝመስል። ክሳብ መወዳእታ መደብ እውን ኢኹም ተኸታቲልኩሞ። ሃናፂ ዘበለ ርእይቶ ከም ትገድፉ በዓል መሉእ ተስፋ እየ። ሳብስክራይብ፣ ላይክ፣ ኮሜንት፣ ሼር ምግባር እሱ ኢልና ክንዛረብ ስለ ዘለና ኢና ንዛረብ እምበር ንስኻትኩም ንሓዋ ይንገር ግን ግበሩ። ምክንያቱ እቲ ቪው ክሪኦ ከለኹ ዳሕና እንድዩ፣ ክንድቲ ዝኣክል እኳ ይኹን፣ ግን ንምንታይ ኢኹም ላይክ ዘይትገብሩ ክሓስብ እንተለኹ በሊዖም ዘይምርቑ፣ ባህሊ ወለዶም ዘይፈልጡ ስለ ዝኾኑ እዮም ኢለ ምእንታን ንእሽተይ ከይዕዘበኩም ከይንተዓዛዘብ እቲ ዝብለኩም ዘለኹ ግበሩለይ ኢኹም። ዳሕና ቀንዩ፣ ታቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።